ሰላም፣ ከመይ ትውዕሉ ክቡራት ተኸታተልቲ ኣገልግሎት ቴሌቪዥን ኤርትራ? ዝሓለፈ ሰንበት ቱር ዲ ፍራንስ ንመበል 110 ግዜኡ ክካየድ ድሕሪ ምጽናሕ በዚ ዝጠቐስናዮ መዓልቲ ተዛዚሙ ኣሎ። ኤርትራዊ ተቐዳዳማይ ቤልጅማዊት ክለብ ኢንተርማርሽ ሰርክስ ዋንቲ ቢንያም ግርማይ ድማ ኣብዚ ውድድር እዚ ምስ ጋንትኡ ኮይኑ ካብ መጀመርታ ክሳብ መፈጸምታ ብምስታፍ ብሉጽ ዝኾነ ታሪኽ ኣመዝጊቡ ሓሊፉ ኣሎ። ስለዚ ንዕኡ፣ ነዚ ተቐዳዳማይ ድማ ንቢንያም ዝሰርሖ ኣርእስቲ ዝፈጠሮ ነገራት ንዕኡ ክንድህስስ ናባኹም ተቐሪብና ኣለና። ምሳይ ኣብዚ ዘሎ ጋሻይ ድማ መሳርሕተይ ጋዜጠኛ ጋዜጣ ሓዳስ ኤርትራ ተስፋልደት መብራህቱ እዩ ዘሎ። ተስፋልደት፣ ኣዝየ ዘመስግን ስለ ግዜኻ፣ የቐንየለይ፣ ክብረት ሃበለይ። እስከ ቱር ዲ ፍራንስ ከመይ ክተስተማቕሮ ቀኒኻ? ብኡ እሞ ክንጅምር፣ ሽዑ ናብቲ ዕላልና ክንኣቱ። ሕራይ፣ ምናልባት ንኩሉ መላእ ህዝቢ ኤርትራ ብሓፈሻ ውሽጥን ወፃእን ዘሎ፣ ነፍቀርቲ ስፖርት ከዓ ብፍላይ ስለቲ ዝተረኽበ ዓወት ዮሃና ክብል እፈቱ መጀመርያ ማለት እዩ። ልክዕ። ፕሮፌሽናል ተቐዳዳማይ ቢንያም ግርማይ ኣብ ዝሓለፈ 21 መድረኻት ናይ ዙር ፈረንሳ እሞ ምስ ሓያል ብድሆታቱ፣ ምስ ሓያል ኩሉ ነገራቱ ነቲ ውድድር ወዲኡ ምውዳእ ጥራሕ ከዓ ዘይኮነ ብሉፅ ውፅኢት ሒዙ ክውድእ ምኽኣሉ ንምሉኡ ኣፍቃሪ ስፖርት ኤርትራ እንቋዕ ሓጎሰና ዮሃና ክብሎ ይደሊ። ንቢንያም ግርማይ ከዓኒ ፈለማ መጀመርያ በቲ ነቲ ውድድር ብሰላም ብዘይ ዝኾነ መጉዳእቲ ክትውድኦ ምኽኣልካ እንቋዕ ሓጎሰካ፣ ኣመዝጊብካዮ ዘለኻ ረዚን ዓወት ከዓ ብኣኻ ኩርዓትን ሕቡናት ኢና ክብሎ ይደሊ ማለት እዩ። ጽቡቕ። እሞ እስከ ቱር ዲ ፍራንስ ናይ ሎሚ ዓመት ካብ እቲ ዝሓለፈ ዝረኣናዮ ብዙሕ ጽንኩር ነይሩ እዩ። ሓያለ ተቐዳደምቲ እውን ስሙያት እውን ክንብሎም እንኽእል። ካብ መጀመርታ ናይቲ ቱር ዲ ፍራንስ ናይ ሎሚ ዓመት ወይ ከዓ ካብታ መጀመርታ መድረኽ ብዙሓት ተጻወትቲ እውን ካብዚ ቦኺሮም እዮም። ብሓፈሻ ግን እስከ ንዓኻ ጦብላሕታ ዝገደፈልካ በዚ ከነብል እሞ ድሕሪኡ ናብተን ዳህሳስና ክንኣቱ። ብሓፈሽኡ ናይ ሎሚ ዓመት ቱር ዲ ፍራንስ ካብቲ ናይ ዝሓለፈ ግዜያት ኣዝዩ ዝተፈለየ ውድድር እዩ ነይሩ። ብፍጥነቱ ዝሓየለ እዩ። ወኒንዎ ብዝነበረ ርሕቀት ኪሎ ሜተር ሓደ ካብቶም ዝረሓቑ እዩ። ምናልባት ካብ ናይ ዝሓለፈ ዓመት ክንሪኦ ከለና ሎሚ ብልዕሊ 200 ኪሎ ሜተር ንኣብነት ዝያዳ ክኸዱ ተኽኢሎም ተቐዳደምቲ ማለት እዩ። ናቱ ፍጥነት ተዳሪእና ሎሚ ዝቐልጠፈ ፍጥነት ነይሩ። ብፍላይ ብተቐዳደምቲ እንተ ደኣ ገሚትናዮ እውን ሓደ ካብቶም ዝቐልጠፉ ውድድራት እዩ ነይሩ ማለት እዩ። ኦኬ። ብተወዳዳርነት መንፈስ ተሪኢኻ ከዓ ብተመሳሳሊ ማለት እዩ። ብዙሓት ተቐዳደምቲ ኣብ ሓደ ብቕዓት ኮይኖም ቅድሚ ሕጂ ምናልባት ናይ ክልተ ተቐዳደምቲ፣ ናይ ሰለስተ ተቐዳደምቲ ውድድር እናተባህለ ክግለጽ ይከኣል ይኸውን። ሎሚ ዓመት ግን ኣብ ኩሉ መድረኻት፣ ኣብቲ ናይ ዓቐብ በሎ፣ ኣብቲ ናይ ቅጽበታዊ ውድድር በሎ፣ ኣብ ናይ ማልያ ብጫ ናይ GC በሎ፣ ኮታ ሓያል ተወዳዳርነት ዝተረኣየሉ ውድድር እዩ ነይሩ። ነዚ እዩ ከዓ ቢንያም በዲህዎ ወፂኡ ኢልና ፍሉይ መደብ ንገብር ዘለና ማለት እዩ። እንታይ ንምባል እየ፣ ናይ ሎሚ ዓመት ዙር ፈረንሳ ካብ ናይ ቅድሚ ሕጂ ብዝተፈለየ፣ ንኣብነት እንታይ እዩ፣ ንናይ ቅጽበታዊ ውድድር ተቐዳደምቲ ወይ ከዓ እቶም ስፕሪንተራት ንብሎም ከም በዓል ቢንያም ዝኣመሰሉ ተቐዳደምቲ ንዕኦም ዝበድሀ ዓይነት ውድድር እዩ ነይሩ ሎሚ ዓመት። ምናልባት ንናይ ቅጽበታዊ ውድድር ተቐዳደምቲ ዝምችእ ዓይነት ውድድር ኣይኮነን ነይሩ። እንታይ ንምባል እየ፣ ኣብነታት ወይ ከዓ ነጥብታት ክንጠቅስ ንኽእል ኢና። ንኣብነት ቱር ዲ ፍራንስ ክጅምር ከሎ ኩሉ ግዜ ዓመት ዓመት ብዝሕል ዝበለ ነገር እዩ ዝጅምር። ነቶም ገና ሓይሎም ከይወድኡ ከለዉ፣ እቶም ናይ ቅጽበታዊ ውድድር ከም በዓል ቢንያም ዝኣመሰሉ ተቐዳደምቲ ሓይሎም ከይወድኡ ከለዉ ኣብ መጀመርያ ንዕኦም ዝምችእ መድረኽ እዩ ዝስርዓሎም። ናይ ሎሚ ዓመት ግን በንጻሩ እንተ ደኣ ርኢና ኣብ ሓምሻይ መድረኽ፣ ሓሙሽተ መድረኻት ምስ ከዱ፣ እታ መበል ሻድሸይቲ ዘላ መድረኽ ንሳ እያ ሓንቲ ካብተን ዝሓየላ መድረኻት ነይራ። ንኣብነት እታ ሻድሸይቲ መድረኽ እንተ ደኣ ርኢናያ፣ ሓሙሽተ መድረኻት ምስ ከዱ ተቐዳደምቲ፣ እታ ሻድሸይቲ መድረኽ ሲ ሓንቲ ካብተን ዝበርትዓ ዓቐብ ዝነበራ 17.1 ኪሎ ሜተር፣ እሞ ከዓ 7.3 እቲ ናታ ስሎፕ ወይ እቲ ምቕናን ናይቲ ዓቐብ ዘለዎ፣ ገለ ሳብ 7.3 ክሳብ 9 ዝበጽሕ እቲ ናቱ ናይ ምቕናን ምንቅዕራሩ፣ ከምዚ ዓይነት መድረኽ ኣብ ሓምሻይ መድረኽ ክትገብር ከለኻ እንታይ ኢኻ ትገብሮም ዘለኻ ነቶም ናይ ቅጽበታዊ ውድድር ተቐዳደምቲ? ናቶም ተጻዋርነት፣ ናቶም ሓይሊ፣ እቲ ናቶም ሒዞሞ ዝጸንሑ ካሎሪ ንኽጽንቅቑ ንኽውድኡ ኢኻ ተገድድ ዘለኻ። እንታይ ንምባል እየ ነዚ ነጥቢ ዘደምጽኦ ዘለኹም? ናይ ሎሚ ዓመት ቱር ዲ ፍራንስ ካብ ናይ ቅድሚ ሕጂ ብዝተፈልየ ነቶም ስፕሪንተራት ንብሎም፣ ነቶም ናይ ቅጽበታዊ ውድድር ንብሎም ዘለና ተቐዳደምቲ በዳሂ ነይሩ። ስለዚ ንዕኦም በዳሂ ነይሩ። ኣብ ከምዚ ዓይነት ብድሆ ዝነበሮ ውድድር እዩ ኸዓ እዚ ወዲ 23 ዓመት ኤርትራዊ ተቐዳዳማይ ከምዚ ዓይነት ውጽኢት ከመዝግብ ክኢልና ዘሎ። ቅድሚ ሕጂ ዝኾነ ገይርዎ ዘይፈልጥ ቢንያም ገይርዎ ማለት እዩ። ስለዚ ንኣብነት ብኩሉ እንተ ደኣ ደሚርናዮ 56,000 ሜትሮ ዓቐብ ደይቦም እዞም ተቐዳደምቲ እዚኣቶም። 56,000 ሜትሮስ ዓቐብ ነይርዎም። 30 ዓቐብ ከይዶም፣ ካታጎሪ 2፣ ካታጎሪ 1፣ ሆርስ ካታጎሪ ንብሎ፣ ካብ ካታጎሪ 2ን 1ን ከዓ ዝሓየለ ማለት እዩ። እዎ። 30 ዝኸውን ዓቐብ በዚሖም። እዚ ንዓሰርተታት ዓመታት ቅድሚ ሕጂ ብ ቱር ዲ ፍራንስ ተራእዩ ዘይፈልጥ ነገር እዩ። ስለዚ ንመን ድምችእ እዩ ነይሩ እንተ ደኣ ኢልና፣ ንመን ድፍትን እዩ እንተ ደኣ ኢልና፣ ነቶም ስፕሪንተራት ወይ ናይ ቅጽበታዊ ውድድር ፈታኒ ዝኾነ መድረኻት ዝሓለፈ። ስለዚ ነዚኦም መድረኻት እዚኦም ክሰግር እዩ ክኢሉ፣ ምስ ቀዳሞት ሰለስተ ክውድእ፣ ምስ ቀዳሞት ሽዱሽተ ክውድእ፣ ምስ ቀዳሞት 15 ክውድእ፣ ምስ ቀዳሞት 20 ተቐዳደምቲ ክውድእ ክኢሉ ዘሎ ቢንያም ኢና ንብል ዘለና ሕጂ። ሓቂ። ስለዚ እዚ ዓይነት ረዚን ዓወት፣ እዚ ዓይነት ድኻምን ጻዕርን ሓሊፉ ከምዚ ዓይነት ውጽኢት ከመዝግብ ከሎ፣ ኤርትራዊ ተቐዳዳማይ ዝስማዓካ ሓበንን ኩርዓትን ቀሊል ኣይክኸውንን። ኩለን እተን ዝረኣናየን፣ ንኣብነት ሸውዓተ ሸሞንተ ዝኾና እየን፣ ከባቢ ሸውዓተ ዝኾና ነዞም ናይ ቅጽበታዊ ውድድር ተቐዳደምቲ ዝምእምኣ መድረኻት ነይረን። ሓንቲ እዛ ናይ መወዳእታ ንግደፋ፣ እዛ መድረኽ ናይ 19 ዝነበረት፣ ምናልባት ተቖሪጻ ጉጅለ ስለ ድሃደመት፣ ቢንያምን ጋንትኡን ከኣ ብድሕሪት ተሪፎም፣ እቶም ካልኦት ናይ ቅጽበታዊ ውድድር ኣብ ቅድሚት ጸኒሖም ዝወድእዋ፣ ሽዑ ቢንያም ድሕሪት ዝኣተወላ እንተዘይኮይና፣ ካልኦት ብምሉእ እንተ ደኣ ርኢናየን ናይ ቢንያም ድኣተወን፣ ንኣብነት ብሳልሰይቲ ስቴጅ ንጀምር። ሳልሰይቲ ስቴጅ ክንጅምር ከለና፣ ኣብ ቀዳመይቲ ናይ ዓቐብ፣ ናይ ይቕሬታ፣ ናይ ቅጽበታዊ ውድድር ውድድሩ፣ ሳልሰይቲ መድረኽ መበል 11 ተርታ እዩ ሒዙ ውድድሩ። ኩሉ ሰብ ኣብ ሓይሉ ከሎ፣ ኩሉ ሰብ ምስ ዓቕሙ ኣብ ዝሃለወሉ ዝነበረ እዋን፣ መበል 11 ደረጃ ኣትዩ። ሽዑ ንጽባሒቱ መበል 19 ደረጃ ኣትዩ። ብድሕሪኡ ክልተ መዓልቲ ጸቒጡ ሳልሳይ ደረጃ ሒዙ። ብድሕሪኡ ኣርባዕተ መዓልቲ ጸቒጡ መበል 13 ተርታ ሒዙ። ብድሕሪኡ ሓሙሽተ መዓልቲ ጸቒጡ መበል 19 ሒዙ። ብድሕሪኡ እዛ ናይ መበል 19 መድረኽ ዝበልኩዋ፣ እታ ሃዲማ ዝነበረት ጉጅለ ዝገበረቶ ቅጽበታዊ ውድድር እዩ። ናይ መወዳእታ ኸኣ እዩ፣ ልዕሊ ኩሉ ኸኣ፣ ልዕሊ ኩሉ ኸኣኒ እታ ናይ ፓሪስ ዝነበረት ውድድር ኣብ ቻምፕስ ኤሊስ ከይዱ ቢንያም ሻድሻይ ክወጽእ፣ ኣብ ዓለም እታ ናይ ፓሪስ ውድድር መበል 21 መድረኽ እታ ዝበርትዐት ወይ ከዓ እታ ኣዝያ ዝቐልጠፈት ናይ ዓለም ቅጽበታዊ ውድድር እንዳተባህለት እያ ትግለጽ። እታ ናይ ፓሪስ ውድድር ናይ መወዳእታ ፍሉይ ክብሪ እዩ ዘለዋ። ኣብ ከምዚ ዓይነት ውድድር ከዓ ሻድሻይ ተርታ ሒዙ ቀሊል ነገር ኣይኮነን። ሓጺር ኪሎ ሜተር እዩ፣ ኩሉ ሰብ ይውድእ እዩ ዘሎ፣ ጸዓቱ ከይሓበአ እዩ ቅጽበታዊ ውድድር ዝገብር። ስለዚ ምስ ከምዚኦም ዓይነት ከዓ ተወዳዲሩ ሻድሻይ ተርታ ክሕዝ ከሎ፣ ብዝኾነ ንዓይ ከም ተስፋለት ዳርጋ ንኩሉ ኤርትራዊ ከዓ ብሓፈሻ ኩሉ ኣብቲ ማሕበራዊ መራኸቢታት እውን ንሪኦ ነርና። ኮሪዕኻ ኣኹሪዕኻና ዝብል መልእኽቲ ብዙሕ መጽእ ነይሩ። ስለዚ ናይ ቢኒ መግለጺ የብሉን። ወላ ሓደ መግለጺ ክትበሉ ዘይትኽእል ረዚን ዓወት እዩ ኣምጺእልና ዘሎ። ብርግጽ፣ ብፍላይ ኣብታ ሳልሳይ መድረኽ፣ ኣብ ሻውዒት መድረኽ ሳልሳይ ደረጃ ዝሓዛ ዘንጸባርቖ ብቕዓት፣ ብፍላይ ከኣ እቲ ኣካታዒ ዝነበረ ውጽኢት፣ ማለት ፊሊፕሰን ካብቲ ዝነበሮ ዘሊሉ እዩ ነቲ ነገር እቲ ንቢንያም ክኽልክሎ ዝረአ ነይሩ። ወላ ማዕከናት ዜና ማዕረ ክንደይ ሓይሊ ቢንያም ኣብ ራዕዲ ኣብ ናይ ክኢላታት ቅጽበታዊ ውድድር ክፈጥር ከም ዝኸኣለ ማዕከናት ዜና ብዝተፈላለየ ኣገባባት ክገልጻ ተራእየን እየን። ልዕሊ ኩሉ ንዓና ንኤርትራውያን ጥራይ ዘይኮነ ንመላእ ኣፍሪቃ ሓበን ክኸውን ዝኸኣለ ብሉጽ ተቐዳዳማይ እዩ፣ ከምቲ ክትገልጾ ዝጸናሕካ ማለት እዩ። ተስፋ ልደት፣ እንታይ ግን ማለት ኣብዚ ኸዓ ንህዝብና ኸዓ ማለት ከነረድኦ፣ ቢንያም ኣብዚ ግዜ እዚ ሰሪሕዎ ዘሎ ወይ ከዓ ረኺብዎ ዘሎ ደረጃ፣ ብፍላይ ከዓ ኣብ ቱር ዲ ፍራንስ እቲ ዝለዓለ ብኤርትራውያን ተቐዳደምቲ ዝተመዝገበ ብኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ናይ ሻውዓይ ደረጃ እዩ። እዚ ዝበለጸ ደረጃ ወይ ከዓ ታሪኽ ቢንያም ኣብዚ ሎሚ ዓመት ዝሰርሕሎ ናይ ሳልሳይ ደረጃ ኣብ ሻውዓይ መድረኽ ብምርካብ። ብሓፈሻ ግን ተራ ኤርትራውያን ኣብዚ ናይ ሎሚ ዓመት ቱር ዲ ፍራንስ ካብቲ ኣርእስቲ ዝሰርሐ እዩ። ብጣዕሚ ከዓ ፍሉይ ነይሩ። እስከ ብዛዕባ እዚ እንታይ ሓሳብ ክትበኒ ትኽእል ተስፋ ኣሎ? ምናልባት ሚካኤለ፣ ቅድሚ ናብቲ ናይ ደገፍቲ ምእታውና፣ እዛ ናይ ሳልሳይ መድረኽ ፍልይቲ እያ፣ ንዓኣ ገለን ክንገልጻ ኣለና። ሕጂ ኣብዚ ክንርድኦ ዘለና ሓደ ነጥቢ ኣሎ። ክለባት ነናተን ዕላማ ኣለወን ናብ ሓደ ውድድር ክኣትዋ ከለዋ። ንኣብነት ነቲ ሰማያዊ ማልያ፣ ይቕሬታ፣ ቀጠልያ ማልያ ዝወሰደ ጃስፐር ፊሊፕሰን ጋንትኡ ኣልፒሲኒ ንቕጽበታዊ ውድድር ጥራይ ኢላ እያ መጽያ። ንቕጽበታዊ ውድድር ኢላ መጽያ፣ ናይ መድረኽ ዓወትን ካብ ናይ መድረኽ ዓወት ሓሊፋ ከኣ ነታ ቀጠልያ ማልያ ንኽትወስድ ኢላ እያ መጽያ። ንኣብነት ጃምቦ ቪዝማ እንተ ደኣ ኢልና ከኣኒ ብቪንጋርድ ጌራ ብጫ ማልያ ክትወስድ እያ መጽያ። ኩለን ነናተን ዕላማ። UAE እንተ ደኣ ኢልና ፖጋሸርን ኣዳም ያትስን ጌራ ከኣኒ ብጫ ክትወስድ መጽያ። ጋንታታት ነናተን ዕላማታት ኣለወን። ሕጂ ምናልባት ኣብዚ ከም ኣነ ኮይኑ ክርድኣኒ ከሎ ናተይ ርድኢት እዩ። ትዕዝብቲ እዩ። ኣብ ኢንተርማርሼ ክልተ ጎል ሒዛ፣ ክልተ ዕላማ ሒዛ እያ መፂኣ ኢንተርማርሼ። ብመንገዲ ሜንኬስ ጌራ ደቡብ ኣፍሪቃዊ ኣብቲ ናይ GC፣ ኣብቲ ናይ ብጫ ማልያ ምስ ቀዳሞት 10 ትውዳኣሉ መድረኽ ክትፈጥር፣ ብመንገዲ ቢንያም ግርማይ ጌራ ከዓኒ ናይ መድረኽ ዓወት ከተመዝግብ። ነዚ ክልተ ዓበይቲ እሞ ከዓ ከበድቲ ዕላማታት ሒዛ እያ ነዛ ጋንታ እዚኣ ኣትያ። ስለዚ ሸሞንተ ተቐዳደምቲ ኣለውኻ፣ ኣርባዕተ ትመቕሎም ኣለኻ ማለት እዩ። ኣርባዕተ። ሕጂ ነዚ ጌጋ ከይርድኦ ተኸታተልትና፣ ጌጋ ቅማረ ይኮንኩን ድብል ዘለኹ። ልክዕ። ናይታ ክለብ ዕላማን ጎልን እዩ፣ ንዑ እያ ክትሰርሕ ፀኒሓ። ስለዚ ኣብኡ ይኮንኩን ናተይ እንተኣሽሙ። ንቢንያም ንዛረብ ካብ ሃለና ግን ክለብ ኢንተርማርሼ ኣብ ክልተ ዓበይቲ ጎላት ሸቶታት ተፀሚዳ እያ ውድድር ኣካይዳ። ነዞም ተቐዳደምቲ ኣብ ኣርባዕተ ትመቕሎም ኣላ። ኣርባዕተ እያ ትገብረሎም ዘላ። ካብ ናይ ካልኦት ክለባት ትብድሆስ ናታ ተርፍ። ስለዚ ኣልፒሲኒ ክንሪኣ ከለና ናይ ጃስፐር ፊሊፕሰን እንታይ ኮይኑ እዩ ኣርባዕተ ዝኣክል ቅፅበታዊ ውድድር ዳ ይዕወት ነይሩ እሱ እንተ ደኣ ኢልና፣ ቀዳሞት ብምሉኦም እቶም ሸሞንተ ጋንታታት፣ ሸውዓተ ርእሱ ማለት እሱ ሻምናዮም እዩ። ሸውዓቲኦም ንጃስፐር ፊሊፕሰን ጥራሕ እዮም ዝቃለሱሉ። ኣብ መወዳእታ ንዕኡ ይኸድዎ፣ ኸዱ፣ ኸዱ፣ ናይ መወዳእታ ሰብ ድበሃል፣ ናይ መወዳእታ ተቐዳዳማይ ድበሃል ከዓ ንመን መዚዞምሉ? ንቫንደር ፖል ከዓ ገይሮምሉ። እተን ናይ መወዳእታ 400 ሜትሮ ከዓ ቫንደር ፖል ቅፅበታዊ ውድድር ገይሩ ንጃስፐር ፊሊፕሰን ክሳዕ መወዳእታ ኣብፂሑ ይእለየሉ እሞ ጃስፐር ከዓ ይዕወት ነይሩ ማለት እዩ። ሕጂ ሊድ ኣውት ምግባር ሓቂ። ወይ ከዓኒ ጋንታኻ ምሳኻ ኣብ ጎንኻ ኮይና ብኩሉ ከምዚ ከተማምቆካ ኮላ እንታይ ይረብሑ በለኒ። ሓደ እዚ ክንብሎ ፅናሕና ፍጥነት እዩ። ብፍጥነት ሒዛትካ ትኣቱላ። ልዕሊ ኩሉ ከዓ እንታይ ኣለካ? ትኽክል። ውሕስነት ኣለካ፣ ሴፍቲ። ቢንያም እንታይ ኮይኑ እዩ ዝጓነፅ ነይሩ? ክጓነፅ ከሎ ጋንትኡ ኣብ ቀዳሞት 5 ኪሎ ሜተር እያ ትመፆ። ቢንያም ድሕሪ 3 ኪሎ ሜተር ተርፎ ከሎ በይኑ ይጓነ እዩ ነይሩ። ሓቂ። ምክንያቱ ውሕዱ ኣለዉ። ኣርባዕተ ሰባት ኣንጻር ሸውዓተ ሰባት ክቃለሱ ይክእሉን እዮም። ዓቕሞም ይገብሩ ኣለዉ እቶም ጋንታ። ይኸዱ፣ ይኸዱ፣ ይኸዱ። ኣብ መወዳእታ ግን እታ ናቶም ዓቕሚ ትውዳእ። ሽዑ ቢንያም ናብ መን ይኸይድ? ኣብ ናይ ካልኦት ዊል ወይ ከዓ ኣብ ናይ ካልኦት ዙርያ ክሕዝ ይግደድ። ኣብ ከምዚ ክኸውን ከሎ ሕጂ ክደፍኡኻ ኣለዉ። ንስኻ ውሕስነት ናይቲ ወዲ ጋንታኻ ኢኻ ትደሊ። ኣብ ቀዳመይቲ ቫንደርፖል ክሃርሞ ርኢናዮ። ቫንደርፖል እውን ተቐፂዑ፣ ገንዘብ ተቐፂዑ፣ ነጥቢ ተቐፂዑ፣ ናይ UCI ነጥቢ ተቐፂዑ። ጸኒሑ ከዓ ጃስፐር ፊሊፕሰን እዛ ዝበልክያ መድረኽ ሸውዓተ ከዓኒ ሙሉእ ሙሉእ ከዓ ጸጊዕዎ ንቢንያም። ዳርጋ ብሽክለቱ ናብቲ ባሬር፣ ናብቲ መከላኸሊ ዳኣተወትሉ ኩነታት ከዓ ፈጢሩ። ሕጂ ከምኡ እዩ ማለት እዩ። ተቓላሳይ ናቱ ተትህልዎ ነይሩ ኸ ንቢንያም ኣብ ከምዚ ሓደጋ ክወድቕ ኣይክእልን። ሰብ ንኸይቀርበካ እንተ ደኣ ንሪኦ ኮይና እቶም ጋንታኻ እንታይ እዮም ዝገብሩልካ? ካልኦት መፂኦም ንኸይደፍኡኻ ይከላኸሉልካ፣ ናትካ ፍጥነት ከዓ ንኽብርኽ ከዓ ይቃለሱልካ። ስለዚ ቢንያም እዚ ክልቲኡ ነገራት ብመሰረት ሸቶ ወይ ከዓ ጎል ናይታ ጋንትኡ ናይ ክለቡ ኣብ ከምዚ ይቆርር ነይሩ። ይውሕድዎ ተቐዳደምቲ። ዓቕሞም ኣይገበሩን ማለት ኣይኮንኩን፣ ዓቕሞም ይገብሩ ነይሮም እዮም፣ ግን እቲ ዓቕሞም ኣኻሊ ኣይነበረን። ብመንፅር ዓቕሚ ናቶምን ብመንፅር ዓቕሚ ናይተን ካልኦት ናይ በዓል ታድ ፔደርሰን፣ ናይ በዓል ጃስፐር ፊሊፕሰን፣ ናይ ግሮንወገን ጋንታታት ክንሪአን ከለና ግን ኣኻሊ ነበረን ናተን። ሽዑ ዝያዳ መን ጸብለል ዝብል ኣብቲ መወዳእታ ንሳቶም ጎል። ቢንያም ግን ነዚ ብግምት ኣእትዩ፣ ነዚ ክንብሎ ዝጸናሕና ሕፅረታት ኣብ ግምት ኣእትዩ ከምኡ ዓይነት ቃልሲ ኣካይዱ እሞ ከምዚ ዓይነት ውድድር ከምዚ ዓይነት ውፅኢት ከመዝግብ ከሎ ሽዑ ካብቶም ካልኦት ኣዚኻ ፍልይ ተብሎ። ልዕሊኦም ንዕኡ ጸብለል ክብል ዘለዎ ተቐዳዳማይ ምዃኑ እዚ ማዕከናት ዜና ዝዛረባሉ። እዚ ንኣብነት ብሰንበት ናይ ፓሪስ ውድድር ክውዳእ ከሎ TV5 ቃለ መጠየቕ ኣካይዶምሉ ነይሮም ንቢንያም። ናይ ፓሪስ ብዛዕባ እታ ውድድር ናይ ፓሪስ ጥራሕ እዮም ገይሮምሉ። እንታይ ስለ ዝኾኑ ንበይኑ ንቢንያም እሞ ክገብሩሉ? ሓቂ። በይኑ ጸሊም ኣፍሪቃዊ ነዚ ውድድር እዚ ዝበፅሕ ኖ ካልእ ኢቨንት እዩ ዝግደፎ። እዚ ጸሊም ኣፍሪቃዊ ቀይሕ ኣፍሪቃዊ ዝበሃል የለን። ሕጂ ቢንያም ዓቕሚ ኩሎም እዩ ዘሎ። ልክዕ። ኣብ ከምኡ ንኣቱን ኢና። እንታይ ስለ ዝኾነ እዮም ኣምፂኦሞ ግን ዓቕሚ እዮም ሪኦሞ። ጸሊም ስለ ዝኾነ ኣይኮኑን ኣምፂኦሞ። እንታይ ስለ ዝኾነ እዮም ኣምፂኦሞ? ንዑ ዓቕሚ ቢንያም፣ ጸዓት ቢንያም ብመንፅር ናይ ካልኦት ጋንታታት ክወዳደር ከሎ ንሱ ዘርኣዮ ብቕዓት ሪእን ሙሉእ ምሸት ንዕኡ ካቨሬጅ ክብኦ ወይ ከዓ ሸፈነ ክብኦ ኣምስዩትነ። ኣዳለውቲ ናይ ቱር ዲ ፍራንስ ብወገኖም ከምዚ ዓይነት ብቕዓት ሻድሻይ ክወፅእ ምስ ኩሉ ነገራቱ ግምት ኣእትዮም ከዓኒ ፍሉይ ሽልማት ከዓኒ ቢንያም ተዋሂቡ። ማዕረቶም ካልኦት ፍሉይ ሽልማት ንዕኡ ከዓ ሽልማት ሂቦም። ሕጂ እዚ እንታይ ንምባል እዩ? ንኩሉ ነገር ኣብ ግምት ኣእትዮም እዮም ከምዚ ዓይነት ሽልማት ዝብዎ ዘለዉ ንቢኒ ማለት እዩ። ስለዚ እቲ እሱ ደመዝገቦ ውፅኢት፣ እቲ ንሱ ዝሓዞ ደረጃ ቀሊል ነገር ኣይኮነን ማለት እዩ። ስለዚ ናይ ቢንያም እቲ ተመዝጊቡ ዘሎ መዳርግቲ የብሉን ኣብ ዙር ፈረንሳ። ካልኣይ ንመጀመርያ ግዜ እዩ ቱር ዲ ፍራንስ ዝሳተፍ ዘሎ። ንመጀመርያ ግዜ እዩ ግራንድ ቱር ዝውድእ ዘሎ። ንመጀመርያ ግዜ እዩ 3400 ኪሎ ሜትር ዝጓዓዝ ዘሎ። ቀሊል ነገር ኣይኮነን ማለት እየ። ስለዚ ነዚ ኩሉ ብድሆታት ኣጣሚሩ እሞ ከዓ ከምዚ ዓይነት ውፅኢት ከመዝገብ ከሎ ኣብ ፖድየም ምድያብ ከ መን ደሎ እዩ? ቀዳማይ ውድድሩ ፖድየም ደየበ ተቐዳዳማይ እኮ የለን። ሳልሳይ ደረጃ ሒዙ እኮ ፖድየም ደይብ እዩ። ቀዳማይ ናይ ኢንተርማርሸ ተቐዳዳማይ ፖድየም ደየበ ንሱ እዩ። ስለዚ ቀሊል ነገር ከም ዘይኮነ በዚ ደረጃ እዚ ንርኣዮ ናይ ቢንያም ማለት እዩ። ኣነ ርግፀኛ እየ፣ ርግፀኛ ካብ ዝመፅእ ዘሎ ዓመታት ቢንያም መትሓዚ ዝርከቦ ተቐዳዳማይ ከም ዘይከውን ኣጥሪዎ ዘሎ ተመክሮ ቀሊል ነገር ኣይኮነን። ምድፋእ ምቅላስ ክሳብ ክንደይ ተመክሮ ከም ዘድሊ፣ ሓይሊ ጥራሕ ኣይኮነን ዘድልየካ፣ ተመክሮ እውን የድልየካ እዩ፣ ትብዓት የድልየካ። ስለዚ ኣብ ቀዳማይ ውድድሩ ከምዚ ዓይነት ክገብር ከሎ ቀሊል ነገር ኣይኮነን። ካቫንድሽ ኩላህና ንፈልጦ ኢና። ካቫንድሽ ቀዳመይቲ ናይ መድረክ ዓወት ከመዝግብ ከሎ እኮ ቢንያም ወዲ 5 ዓመት እዩ ነይሩ። ስለዚ ቢንያም ወዲ 5 ዓመት ብሽክለታ ክቀዳደም ምዃኑ እንደይ ምዃኑ እንደይፈልጥ ከሎስ ካቫንድሽ ናይ መድረክ ዓወት ናይ ቱር ዲ ፍራንስ የመዝግብ ነይሩ። ምስዚኦም እዩ ከዓ ዝወዳደር ዘሎ። እንታይ ዓይነት ተመክሮ? ምስኡ ተወዳዲሩ እዩ ሻብዓይ መድረክ። ስለዚ ሲ ምስ ከምዚኦም ዓይነት ተመክሮ ዘለዎም ተቐዳደምቲ ተወዳዲሩ እዚ ዓይነት ውፅኢት ከምፃልካ ከሎ እንታይ ብቓላት ዝግለጽ ኣይኮነን። ሓቂ ከምቲ ክትብሎ ፅናሕካ ነዞም ከምዚኦም ሰባት ክንፈልጦም ክብሪ ድማ ክንህቦም ይግባእ እዩ። ምክንያቱ እሞ ኸዓ መራሒ ነይሩ እሱን ሉዊስ ሜንክስን ብክልቲኦም ክለብ ኢንተርማርሼ ሰርክስ ዋንቲ ናብዚ ውድድር እዚ መራሕቲ ገይራ እያ እትያቶም። ብፍላይ እሱ ኣብ ዝወሃቦ ነበረ ሸቶታት ከዓ ከምዚ ክትገልፆ ፅናሕካ ድሙቕ ነገር ካብቲ ዝሰርሑ ኣፍሪቃውያን ተቐዳደምቲ ሓደ እዩ። ቢንያም ጥራይ ግን ኣይኮነን ከዓ ኣብ ቱር ዲ ፍራንስ ኣርእስቲ ሰሪሑ፣ ተስፋ ልደት ኤርትራውያን ደገፍቲ ከዓ ኣርእስቲ ሰሪሖም እዮም። ወላ ተንተንቲ ናይቲ ፀወታ ኣብ ቀጥታ ውድድር ኣብ ዝነበረሉ ንኤርትራውያን ብብዙሕ ኣገባብ ክጠቕስዎ ተራእዮም እዮም። ኢንተርማርሼ ሰርክስ ዋንቲ ድማ ንኤርትራውያን ብጣዕሚ ስፖርት ዝፈልጡ ካብ ምንዳቕ ዝተላዕለ ፅሉላት ደገፍቲ ክሳዕ ምባል ዝበፅሑ እዮም። ምክንያቱ ኣብ ነፍሲ ወከፍ ውድድራት ኣብ ዝካየዱ ነበረ ኤርትራ ኣብ ኩሉ ቦታታት ይረአ ነይሩ እዩ። ኣብዚ ድማ ተራ ናይ ቢንያም እቶም ኤርትራውያን ደገፍቲ ከዓ ኣብዚ ዝያዳ ክጥመቱ ክምገሱ ዝግብኦም ኢለ ብል ክትውስኸኒ እስከ። ልክዕ ብሽክለታን ካብ ካልኦት ዓይነት ስፖርት ዝፈልዮ ሓደ ነገር ኣሎ። ምናልባት ደይርስዖ ሓደ ካብቶም ውሩያት ደገፍቲ ናይ ቅድድም ብሽክለታ ተቐዳዳሚ ዝነበረ ዮናስ ተኪኤ ኣብ ሓደ መዓልቲ ዝበለኒ ኣጋጣሚ ነይራ። ምናልባት ዮናስ ንሃገራዊት ጋንታ ኤርትራ ክድግፍ ካብ ኣስመራ ንግብፂ ምስታ ናሽናል ቲም ዝኸደ ፍሉጥ ደጋፊ እዩ ማለት እየ። ኩዕሶ ክርኢ ንስታድየም ክጎይ ምስ ረኣየኒ ሓደ ቅድሚ 10 ዓመት ኣቢሉ ኸውን ኩዕሶ ክርኢ ንስታድየም እኸይድ ኣለኹ ምስ በልክዎስ፣ ኣታ እንታይ ኢኻ ንሓንቲ ኩዕሶ ዕስራን ገለን ሰባት ቆልዑ ክትሪኦም ትኸይድ ኣለኻ እብለኒ ማለት እዩ። ሽዑ ግን ሓቅኻ ኢኻ፣ ሰብ ስምዒት ኣለዎ እታ ተስፋ ልደት እብለኒ። ኣነስ ኢሉ ካብ ካናዳ ንቱር ዲ ፍራንስ ሕልፍ ኢሎም ክሪኦም፣ ነዛ ሕልፍ ኢሎም ብፅርግያ ንክሪኡኻስ ካብ ካናዳ ንፈረንሳ መፅኤ ርእየዮም፣ ሰብ ስምዒትካ ኣለዎ ክብል ገሊፅለይ ነይሩ። ሕጂ እንታይ እዩ ብሽክለታ ከም ዝብለካ ዘለኹ ኮፍ ኢልካ ኣብ ስታድየም ትሪኦ ንደቃይቕ ውድድር ኣይኮነን። ተቐዳደምትስ ሕልፍ እዮም ድብሉኻ። ስምዒት ንኽፈጥረልካ ዘለዎ ነገር ቀሊል ኣይኮነን ማለት እየ። ስለዚ እዞም ኤርትራውያን ከዓ ካብ ኩሉ ኩርናዓት ናይ ዓለም መፂኦም እሞ ከዓ ነዛ ሕልፍ ክብሎም ንቢንያም ክርእዩ ንዕኡ ክድግፉ ባንዴራ ሒዞም ምምፅኦም ሕጂ ከም ዝኾነ ስፖርታዊ ስምዒት ገይረ ኣይገልፆን እየ ኣነ። ፍሉይ ስምዒት እዩ ንብሽክለታ። ኣብ ሰዓት 40 ገለን ኪሎ ሜትር፣ 50 ኪሎ ሜትር እንዳኸደ እዩ ሕልፍ ክብለካ ቢንያም። ንስኻ ግን ነቲ ሕልፍ ዝብለካ ደይኮንካ ትርኢ ዘለኻስ እቲ ሃገራዊ ስምዒት ሒዝካ እሞ ከዓ ንኸተተባብዕ ባንዴራኻ ከተንበልብል ክትመፅእ ከለኻ ፍሉይ ስምዒት ኢለ እየ ዝገልፆ እምበር ከም ቀሊል ስምዒት ጌርካ ኣይግለፅን ማለት እየ። ኢንተርማርሼ ኣብቲ ናይ ትዊተር ሕሳባ ንባዕላ ትገልፆም እያ። ኣብ ዝኸድናዮ ኩሉ ግዜ ኤርትራውያን ምሳና ኣለኹም ትብልዎም። ቢቢሲ ንባዕሉ ፅሒፉሉ ነይሩ። ባንዴራ ኤርትራ ኣብ ነፍሲ ወከፍ ጉዕዞ ናይ ቢንያም ግርማይ ምስኡ ትጓዓዝ ኣላ ክብሉ ፅሒፎም። ሳይክሊን ኒውስ ንባዕሎም ከምኡ ፅሒፎምሉ ነይሮም። ኮታ ብደገፍ ናይ ኤርትራውያን ናብ ኩሉ ኩርናዓት ብፍላይ ከዓ ናይ ሎሚ ዓመት ቱር ዲ ፍራንስ እሞ ከዓ መወዳድርቲ ኣልቦ እዩ። ምናልባት ቢቢሲ ዘውፅኦ ሓንቲ ፅሕፍቲ ነይራ። ካብ ክቱር ምድጋፍ ሲ ኢሉ ሓንቲ ኤርትራዊት ደጋፊት ሲ ፅላል ሒዛትሉ ንቢንያም ትኸይድ ነይራ ኢሉ ይገልፃ ነይሩ። ፀሓይ ንኸይኮኖስ ፅላል ብከምዚ ገይራ። ውድድር ቅድሚ ጅማሩ። ተወዲኡ ውድድር ድሓር እዮም ዝረኽብዎ ዘለዉ። ሕጂ እንዳደገፍዎ ክኸዱ ከለውስ ብላዕሊ ፅላል ገይራትሉ ትኸይድ ነይራ ኢሉ ንዓ ከም ፍሉይ ይገልፃ ነይሩ ከማን። ስለዚ እንታይ ንምባል እየ፣ እቲ ደገፍ ናይ ኤርትራውያን መወዳድርቲ የብሎምን። ከምዚ ከዓ ስለ ዝርድኦ ምናልባት ንሕና ኣብ ስቱድዮ ስለ ዘለና ኣብቲ ሞያ ናይ ስፖርት ከዓ ስለ ዘለና ከምዚ ኢልና ንገልፆ ዳ ኣለና እምበር ነፍሲ ወከፍ ኤርትራዊ ነዚ ቢንያም ኣመዝጊብዎ ዘሎ ዓወት ግለፆ እንተዝበሃል ነይሩ ልዕሊ እዚ ኣነ ንስኻን ንገልፆ ዘለና ገይሩ ብካልእ ስምዒት ገይሩ ምገለፆ። እቲ ኡ መፂኡ ባንዴራ ሒዙ መፂኡ ክድግፍ ከሎ ከዓ መግለፂ ናይዚ ንዛረቦ ዘለና እዩ። በቲ ውፅኢት ክሳብ ክንደይ ዕጉብ፣ ብቢንያም ሒዝዎ ዘሎ ብቕዓት ክሳብ ክንደይ ክሕጉስ ከም ዘሎ መግለጺኡስ እቲ ብኡ ደርኣይዎ ደገፍ እዩ። ስለዚ ኣነ ብፍሉይ ብዝኾነ ኣብ ናይ ስፖርት ዝሓለፍክዎ ጉዕዞ ሓንቲ ካብተን ዘይርስዐን እዋናት ናይ ቅድድም ብሽክለታ እያ እዛ ናይ ሎሚ ዓመት ቱር ዲ ፍራንስ ኢለ ክገልጻ እየ ዝኽእል። ጽቡቕ። ቢንያም ግርማይ በዚ ኣብዚ ናይ ሎሚ ዓመት ዘካየዶ ናይ ቱር ዲ ፍራንስ ብሉጽ ዝኾነ ምንቅስቓስ ድሕሪ ማለት ድሕሪ ገለ ሰሙናት ከኣ ሻምፒዮን ዓለም ከኣ ይጽበየና ኣሎ ኣብ ዓባይ ብሪጣንያ። ስለዚ ምስ ርዝነቱ፣ ምስቲ ዘለዎ ክእለት፣ ምስቲ ክገብሮ ዝኽእል ብቕዓት፣ ምኽንያቱ ድሮ ናይ ቱር ዲ ፍራንስ ኣብ ቱር ዲ ስዊስ ዝገበሮ ብቕዓት ካብዚ ብምርዳእ፣ ኣብዚ እውን ብዝደገሞ ነገር ከኣ ብምዕዛብ፣ ማዕረ ክንደይ ተፈራሒ ምዃኑ ጌና እውን ኣለዎ እቲ ዕድላት ማለት እዩ። እስከ ኣብ ናይ ሻምፒዮን ዓለም በዚ ሕጂ ክንዕዘቦ ዝጸናሕና ካብ ቢንያም እንታይ ኢና፣ እቲ ናቱ ጽልዋስ ከመይ ኣሰር ክገድፍ ይኽእል ኢልና ንሓስብ ኣብ ሻምፒዮን ዓለም? እቲ ጽልዋ ኣቐዲሙ ፈጢርዎ ኣሎ እዩ ቢንያም። እሱ እዩ ከዓ እቲ ዓቢ ነገር። እቲ መሰለት ናይ ሃገር ምዃን ገይርዎ ኣሎ ቢንያም። ኦኬ። ሕጂ ድሮ ቅድሚ ናይ ቻምፒዮን ዓለም ምስታፉ ሰንበት ቀዳም ኣላቶ ውድድር ዕለት 29 ኣብ ስጳኛ ከይዱ ሳን ሳባስቲያን ኣላቶ ክላሲክ ዓባይ ውድድር እያ። ሓንቲ ካብተን ዓበይቲ ዝበሃላ ናይ ዓለም ውድድራት እያ። ሳን ሳባስቲያን ናይ ሓደ መዓልቲ ውድድር እያ። ኣብኣ ከይዱ ክወዳደር እዩ። ድሮ ብዛዕባኣ ዝዛረቡ ኣለዉ። ምናልባት ሕጂ እውን ምስ ተኸታተልትና ብቴሌፎን ብቐጥታ ክነእትዎ ንቢንያም ሓሲብና ነርና፣ ግን ነዚ ቅድም ኣቢልካ ክትገልጾ ዝጸናሕካ ናይ ቻምፒዮን ቅድድም ብሽክለታ ዓለም ንዕኡ ንምስላጥ ንስኮትላንድ ቪዛ የሳልጥ ስለ ዘሎ በልጅም ኮይኑ ትማሊ ምናልባት ካብ ፓሪስ ንበልጅም ይኸይድ ስለ ዝነበረ ቁርብ ናይ ጉዕዞ እዩ ነይሩ ማለት እዩ። ሎም መዓልቲ ከዓኒ ሙሉእ መዓልቲ እቲ ናይ ቪዛ ኩነታት ንስኮትላንድ ከሳልጥ ናብኡ ውዒሉ ኣሎ። ሕጂ እውን ኣብኣ ንእሽተይ ተኣሽሙ ገይሩ ከዓ ንሳን ሰባስቲያን ንስጳኛ እዩ ክኸይድ። ኣብ ኣዝዩ ጽዑቕ ዝኾነ ፊክስቸር እዩ ዘሎ ቢንያም። እምበር ሕጂ ብቐጥታ ብቴሌፎን ምስ ህዝቢ ክንራኽቦ ሓሲብና ነርና ኢና። ስለዚ ሳን ሰባስቲያን ቀዳም ምስ ገበረ ብድሕሪ ናብ ቻምፒዮን ቅድድም ብሽክለታ ዓለም ክሳተፍ እዩ። እቲ ጽልዋ ፈጢርዎ እዩ። ክሳብ ሕጂ እውን ምስቶም ቀዳሞት 10 ንሻምፒዮን ዓለም ክዕወትሉ ይኽእሉ እዮም ተባሂሎም ዝጥቀሱ ዘለዉ ተቐዳደምቲ ምስኦም እዩ ዘሎ ቢንያም ማለት እየ። ስለዚ ኤርትራ ሓንቲ ካብተን ነቲ ውድድር ክዕወታሉ ዝኽእላ ጋንታታት እያ ተባሂላ ክትጥቀስ ገይርዋ ካብ ሃለወ ኣብ ቻምፒዮን ናይ ዓለም ከዓኒ ብሉጽ ውጽኢት ክንጽበ ኢና ማለት እዩ። ብሉጽ ውጽኢት ከም ዝመጽእ ከዓ ዘጠራጥር የብሉን ማለት እዩ። እንታይ እዩ ቻምፒዮን ናይ ዓለም ኩሉ ግዜ ናይ ሓንቲ መዓልቲ ውድድር እዩ። ኣብ ሓንቲ መዓልቲ እቲ ውድድር ከምዛ ቻምፒዮን ኤርትራ ንሪኣ፣ ንኣብነት ቻምፒዮን ኤርትራ ዝሓለፈ ክካየድ ከሎ ንዓወት ኣማን ክዕወት ኢሉ ግምት ሰብ ውሑድ ክኸውን ይኽእል እዩ። ዳርጋ ዝበዝሕ ሰብ ነቶም ዓበይቲ ፕሮፌሽናልስ ይጽበዮም ነይሩ፣ ግን ኣማን ዓወት ከዓ ተዓዊቱ መወዳእታ ማለት እየ። ሕጂ ከምኡ እዩ ኩሉ ግዜ ናይ ሓደ መዓልቲ ውድድር እዩ። እዚ ቻምፒዮን ናይ ዓለም ከዓ ኩሎም እዮም ዝኣትውዎ ናይ መወዳእታ ሲዝን ዝዕጸወሉ መድረኽ ኢኻ። ሓቂ። ትዕቅቦ ኢነርጂ ትዕቅቦ ፓወር የብልካን፣ ክትውዳእ ኣለካ። ስለዚ ኣንጻር ኩሎም ጌርካ ተወዳዲርካ ክትዕወት ሕጂ ኮይንካ ክትግምግሞ ክትቅምሮ ኣይትኽእልን ኢኻ። እንታይ እዩ ግን እቲ ምስቶም ክዕወቱ ይኽእሉ ድዮም ዝበሃሉ እንተኣቲኻ ዳርጋ ዝተዓወትካ እዩ። ስለዚ ከምዚ ክገብር እዩ ከምዚ ክኸውን ኢለ ዋላ እንተዘይገመትኩ ግን ካብቶም ተወዳደርቲ ምዃኑ ቢንያም ይኣምን። ጽቡቕ ዕድል ከኣ እምነየሉ። ጽቡቕ። እሞ ዝተረፈና ነገር ኣሎ ክንብሎ ንኽእል እንተሎ ተስፋልደት ዕድል ክንህብ ንሰናበቶም ድማ ተዓዘብቲ። ምናልባት ካብ ቃላት ብእግሩ ከምዚ ክንሪኦ ዝጸናሕና ብቪድዮ ናይ ፓሪስ ክንሪኦ ጸኒሕና፣ ናይ መድረኽ ሸውዓተ ክንሪኦ ጸኒሕና፣ ልክዕ። ከምኡ እውን እቲ ናይ ጂሮ ኣቐድም ኣቢሉ ዓሚ ዝሃበና ፍሉይ ታሪክ ክንዕዘቦ ጸኒሕና። ልዕሊ ቃላት ግብሪ እዩ ዝዛረብ፣ ቢንያም ከዓ ብግብሩ ኣርእዩና እዩ። ምናልባት ሞያና ስለ ዝኾነ ክንዛረበሉ ስለ ዘለና ኢና ንዛረብ ዘለና። ንሱን ብዳንጉኡን ብእግሩን ኣርእዩና እዩ። ደጊመ ንመላእ ህዝቢ ኤርትራ ውሽጥን ወጻእን በዚ ዝተረኽበ ረዚን ዓወት እንኳዕ ሓጎሰኩም ክብል ደሊ። ንጋንትኡ ካብተን ደዕበየቶ ጋንትኡ ምምሕዳር ጎዳይፍ፣ ኣስፔኮ፣ ተን ውሽጣዊ ክለባትና ንባዕለን ተን ኣብ ውሽጢ ሃገር ዘለዋ ክለባት ነዞም ተቐዳደምቲ እዚኣተን ብውሽጣዊ ዓቕመን መኽሰብ ገዲፈን ምናልባት ክለባት ኤውሮጳ ክለባት ዓለም ምስ መኽሰበን እየን ንበዓል ቢንያም ዘወዳድራ። ናትና ክለባት ኣብ ውሽጢ ሃገርና ዘለዋ ግን ንሓደ ዕላማ ንሽም ሃገር ንምጽዋዕ እየን ገንዘበን ዘውፍራ። ስለዚ ነተን ብዘይ ረብሓ ነዞም ተቐዳደምቲ እዚኣቶም ዘዕበይኦም ካብ ምምሕዳር ጎዳይፍ ኣትሒዝካ፣ ኣስፔኮ ኣትሒዝካ፣ ዳሕራይ ናብ ሃገራዊት ጋንታ በል ኮላ ኩሉ ብምሉኡ ንኹሉ ሰብ ከዓ እንቋዕ ጻማኻ ረኸብካ ክብሎ ይኽእል። ቀሊል ነገር ኣይኮነን። ሎሚ ዓመት ብቢንያም ረኺብናያ ዘለና ረዚን ዓወት ንዓመታ ከዓኒ ካብዚ ብዝበልጽ ዓወት ክትካእ ምዃኑ ርግጸኛ እየ። ስለዚ ንኹሉ እንቋዕ ሓጎሰና ክብል ጥራሕ እደሊ። ራይ፣ ተስፋልደት፣ ኣዝየ ዘመስግን ስለቲ ክትበኒ ዝጸናሕካ ሞያዊ ኣበርክቶ ኣዝየ ዘመስግን። ኣዝዩ ሰፊሕ ዝኾነ ከምቲ ዝበልካዮ ልዕሊ ኩሉ ካብዛ ናትካ ዝሓዝክዋ፣ ነዚኦም ከምዚኦም ሰባት ክንፈልጦም እሞ ኸዓ ቢንያም ኣብዚ ዓመት እዚ ምስቲ ብፍሉይ ዝኸዶ ዘሎ እሞ ኸዓ ምስቲ ነዊሕ ቱር ዲ ፍራንስ ናይ ሎም ዓመት 200 ኪሎ ሜተር ካብቲ ዝነበሮ ዝተወሰኸ ከምዚ ዓይነት ብሉፅ ነገር ታሪክ ሰሪሑ ክዛዘም ምኻሉ ብሓቂ ህዝብና በዚ ነገር እዚ ክርድኦ ነዚ ነገር እዚ እውን ኣፍልጦ ክህቦ ንብል። ምክንያቱ ልዕሊ ኩሉ ብሉፅ ዝኾነ ነገር ዘምፃልና ስለ ዝኾነ ደጊመ ተስፋልደት ስለ ግዜኻ ኣዝየ ዘመስግን ስለቲ ሞያዊ ትንተናኻ ቀኒልና ክብረት ሃበልና። ክቡራት ተዓዘብቲ ነዚ ሰዓት ዝተዳለወ ብዛዕባ ብሉፅ ተቐዳዳማይ ኤርትራዊ ተቐዳዳማይ ቤልጅማዊት ክለብ ኢንተርማርሼ ሰርክስ ዋንቲ ኣብ ቱር ዲ ፍራንስ ዝቐነዮ ቅንያት ኣብኡ ኸዓ ዘመዝገቦ ዓወታት ክንድስሶ ዝጸናሕና መደብ ኣብዚ ንፍጽም። ስለ ምክትታልኩም ኣዚና ነመስግን። ምስ ተረፉ መደባት ኤር ቲቪ ንሓድገኩም ብወገንና ግን ሰላም። Biniam Girmay opens up his sprint and tears Van der Poel on the limit. Girmay pushing for the line. Those two tear clear of the rest of the race. But Girmay is gonna hold off Mathieu van der Poel, and he makes history. The history maker, the Eritrean, the rising star of Africa. Tired. With just one comment, African rider, Eritrean, wins this race. How big is that? Really big. Biniam. Biniam Girmay, yes. ኣታ ሽደነ በዓል ጽኑዕ መትከል፣ ዋሕስ ናይ ዛሪሙ ዓንዲ ሕቖ ማእከል። ኣታ ሽደነ በዓል ድርብ ዋልታ፣ ሓይልኻ ዝደምቕ ኣብቲ ጸላም ከውታ። በዓል ጽኑዕ ሚዛን ፍጹም ዘይዛነ ሽደነየ፣ ናትካ ምዃነይ ስባ ተሓቢነ። ኣብቲ ሜዳ ጸራሪካዮም ጎበዛይ፣ ኣብቲ ዓቐብ ወዛሪብካዮም ጉሕላይ። ገለ ሳለካ ብምንታይ እሞ ክገልጾ? በታቲንካዮም ሽደን ዝሓዘ ዘይሕዞ። ከመይ ክገልጸካ ኣታ ከመይ ዲኻ? ዘይተድፍር ንጉስ ሪመይ ትብል ተባዕ ጓሳ። ታሪኽ ኣያታትካ መሊስካ ትደግሞ። መስተንክር ቅያኻ ዓለም ዘስተመሞ። በዓል ጽኑዕ ሚዛን ፍጹም ዘይዛነ ሽደነየ፣ ናትካ ምዃነይ ስባ ተሓቢነ። ኣታ ሽደነየ በዓል ድርብ ሞያ፣ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ዝብሉላ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ዝብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ዝብሉላ። ታዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ዝብሉላ። ትፍቶያ ዝዓደይሲ መመሊሳ ወትፍቶ፣ እትፍቶ ወዛ ዘውደይሲ መመሊሳ ወትፍቶ። ሕልፍ ዝብላ ዓብ ምስ ንእሽቶ ኣባይኩም ደፈን ደቂ ዓደይ ደቂ ሩባይ ውፉዳ ሓኒቶ። ኣታ ሽደነየ በዓል ድርብ ሞያ፣ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ታዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ትፍቶያ ዝዓደይሲ መመሊሳ ወትፍቶ፣ እትፍቶ ወዛ ዘውደይሲ መመሊሳ ወትፍቶ። ሕልፍ ዝብሉላ ዓብ ዓቢ ምስ ንእሽቱ ኣባይኩም ደፈን ደቂ ዓደይ ደቂ ሩባይ ውፉር ዳሓኒቱ። ኣታ ሽደነየ በዓል ድርብ ሞያ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ ወዶም ጓሎም ኣለና ትብሉላ። እታ ዝዓደይ ክንደይ ተዓዲላ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ ወዶም ጓሎም ኣለና ትብሉላ። እታ ዛኤረይ ክንደይ ተዓዲላ ወዶም ጓሎም ኣለና ትብሉላ። ትፍቶያ ዝዓደይሲ መመሊሳ ወትፍቶ እትፍቶ ወዛ ዘውደይሲ መመሊሳ ወትፍቶ ሕልፍ ዝብሉላ ዓቢ ምስ ንእሽቱ ኣባይኩም ደፈን ደቂ ዓደይ ደቂ ሩባይ ውፉር ዳሓኒቶ።